ሰላም ሰላም ክቡራት ተኸታተልተይ፣ ከመይ ቀኒኹም? ከመይ ትኾኑ? ሎማዓንቲ ኸዓ ኣዳልየልኩም ዘለኹ ንቆልዑ ከመይ ጌርና ብናይ ቺክን ብሬስት ጌርና ምስ ራይስ ወይ ምስ ዝተፈላለየ ምስ ባኒ ጌርካ ዝብላዕ ክንሰርሕ ኢና። ኣዳልየዮ ዘለኹ ኸዓ እዚ ንሪኦ ዘለና ቺክን ብሬስት ኮይኑ ለሚን ጌረ ኣሊኸዮ ኣለኹ። እዚ ኸዓ ኮሚደረ ማለት እዩ፣ ክልተ ኮሚደረ። እዚ ባርበሮኒ፣ እወ ባርበሮኒ ሓቀይ። እዚ ኸዓኒ ሓንቲ ካሮት ሓንቲ ድንሽ ማለት እዩ። በዚአን ጌረ እየ ሎማዓንቲ ክሰርሕ። ጻዕዳ ሽጉርቲ ኸዓ ክልተ ወይ ሰለስተ ሓባ ማለት እዩ። ሕጂ እዚኣ ሽጉርቲ መቲረ ከምዚኣ ገይረ ይቐልዋ ኣለኹ። ብጣዕሚ ብጣዕሚ ከምዚ ካሪ ዓይነት እያ፣ ብጣዕሚ እያ ኸዓ ጥዕምቲ ማለት እዩ። ከምዚ ኣልጫ ዓይነት ጌርና ክንሰርሓ ንኽእል ኢና፣ እንተደሊና ኸዓ በርበረ እውን ክንገብረላ ንኽእል ኢና። ሕጂ ዘይቲ ክገብረላ እየ። ዘይቲ ኸዓ ብዝተኻእለ መጠን ውሑድ ኮይኑ፣ እንደገና ኸዓ ኦሊቭ ኦይል እንድሕር ኮይኑ እቲ ዘይቲ ተመራጺ እዩ ንጥዕናና ማለት እዩ። እቲ ናይ ካልእ ዓይነት ዘይትታት ኣይደኖ ኣነ ኣይጥቀምን እየ ብዙሕ። እዚኣ ኦሊቭ ኦይል እየ ዝጥቀም ማለት እዩ። ብዓባያ ክሪአኩም እንድሕር ኮይኑ እዚኣ ንሪኣ ዘለና እየ ዝጥቀም ኣነ ዘይቲ። ንጥዕናና ዝሓሸ እዚ እዩ ማለት እዩ። ከምዚኣ ጌርና ቁሩብ ቀይሕ ምስ በለት ከዓ እቲ ካልእ ከነእትዎ ኢና ማለት እዩ በፕሪካ። ስለዚ እዚአን ዳርጋ 3 ደቂቕ ገይሩ ኣሎ ማለት እዩ። እንድ ኣፕል ሳይዳ ከዓ ገይረሉ ኣለኹ። ሕጂ ብሓንሳብ ሓፃፂበ ከምፀኒ ማለት እዩ። ከምዚ ገይረ ሓፂበ ኣፅርየዮ መፅየ ኣለኹ። እዚ ንምንታይ ኢና ንሓፅቦ እንተ ደኣ ኢልና፣ ኣብዚ መለግለግ ዝብል ነገራት ኣለዎ። ለሚን እንድሕር ጌርና እልኽ ኣቢልናዮ ፀኒሕና ግን ብጣዕሚ እዩ ምልጭ ኢሉ ፀርዩ ዝኸይድ ማለት እዩ። ሕጂ ክንመትሮ ከለና ከም ድሌትና ዓይነት ሳይዝ ጌርና ክንመትሮ ንኽእል ኢና ማለት እዩ። ተደሊና ከክንድዚ ጌርና ክንመትሮ ንኽእል ኢና፣ ከምቲ ናይ ደቅና ዝፈትውዎ ክስታይ ማለት እዩ። ንእስ ንእስ ዝበለ ጌርና ቅርፂ ዘለዎ ጌርና ክንመትሮ ንኽእል ኢና። ከምዚ ጌርና ተመቲርናዮ ዝበለፀ እዩ፣ ከምዚ ሽርምር ንብሎ ማለት እዩ። ብዙሕ እንተዘይቀለናዮ እቲ ሽጉርቲ ማራ ከነብሎ የብልናን፣ ክመውት የብሉን። ቁሩብ ቀይሕ እንድሕር ተኢሉ ብድሕሪኡ ኣነ ባርበሮኒ እየ ዘእቱ፣ ድሕሪ ሽጉርቲ ማለት እዩ። ባርበሮኒና ነእትዋ። ንሳ ኸዓ ቁሩብ ሙት ክትብል ከላ ኸዓ ኮሚደረ ኸዓ ከነእትዎ ኢና ማለት እዩ። ቆልዑ ብጣዕሚ እዮም ዝፈትውዎ። ሓደ ሓደ ግዜ እንታይ ክንሰርሕ ኢና ኢልና ንጨናነቕ ኢና። ኩሉ ግዜ ኣብ ዩቱብ ድዩ ገለ እትው ኢልና ከዓኒ እንታይ ከም ንሰርሕ ብሩኻት ኣሕዋት ዘገድፈኦ ወይ ኣብኡ ዝሰርሕኦ ዘቐመጠኦ ስለ ዘሎ እትው ኢልና ናይ ምሳሕ ድያ ናይ ቁርሲ ርኢና ኣብኡ ክንሰርሕ ንኽእል ኢና ማለት እዩ። ግድን ንቆልዑ ጥራሕ እውን ኣይኮነን፣ ዋላ ንዓበይቲ እዩ ዝኸውን እዚ። ናይ ቆልዑ ዝበሃል ጥራሕ የለን፣ ግን ንቆልዑ ሓደ ሓደ ግዜ እንታይ ክንሰርሓሎም ኢልና ኢልና ንጨናነቕ እምበር፣ ብፍላይ ንዓበይቲ እዩ ብጣዕሚ ጽቡቕ ማለት እዩ። እዚ ታምሪክ ወይ ከዓ ቀመም ናይ ኣልጫ፣ እዚ ብጫ፣ ንሱ ጌርና ኣልጫ ክንሰርሖ፣ ከምዚ ኣልጫ ዓይነት ክንሰርሖ ንኽእል ኢና። እንተደሊና እውን ንእሽተይ በርበረ ጌርና ክንሰርሖ ንኽእል ኢና ማለት እዩ። እዛ ናይ ሎማዓንቲ ናተይ ክልቲኡ ንእሽተይ በርበረን ካብቲ ናይ ታምሪክ ከዓ ንእሽተይ ገይረ እየ ክሰርሓ ማለት እዩ። እዚኣ መሲላ ኣላ እታ ስጋ ምስ መተርክዋ። እዚኣ ጌርና ኣዳሊናየን ኣለና ማለት እዩ። ከምዛ ትርእይዋ ኮይና ኣላ። ሕጂ ኩለን ክሕውሰን እየ ማለት እዩ፣ እታ ኮሚደረን እታ ካሮትን። ኮሚደረ የእትየያ ኣለኹ። ብዙሕ ሓዊ እንተዘይወቃዕናዮ ይሓይሽ፣ ምኽንያቱ ስለ ዝጠፍእ፣ እቲ ናቱ ቪታሚን ስለ ዝጠፍእ፣ ብዙሕ ሓዊ እንተዘይወቃዕናዮ ይሓይሽ ማለት እዩ። ኩሉ ብሓንሳብ ሕውስውስ ኣቢልና ክንከድኖ እቲ ዝበለጸ እዩ ማለት እዩ። ገለ እቲ ሽጉርቲ እውን እንዳተረኣየ ገለ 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 ይብል እዩ፣ ግን ቁሩብ እንድሕር ቀይሕ ኢሉ ኩሉ ምስ ኣእተናዮ ኣይረኣን እዩ፣ ኣብኡ ይጠፍእ እዩ። እቶም ደቅና ከዓ እንድሕር ከምኡ ልሚድናዮም ስቕ ኢሎም ክበልዑልና ይኽእሉ እዮም። እንተዘይልሚድናዮም ግን እቲ ሽጉርቲ እንዳረኣይዎ ወላ ሓንቲ ክበልዕዎ ኣይደልዩን እዮም ማለት እዩ። እቲ ሓንሳብ ክድን ከብላ እየ። ሕራይ ከዓ ክንሪኣ ኢና ከመይ ከም ትመስል። ከም ትሪእዋ መሲላትና ኣላ ሕጂ ጽቡቕ ኮይና። ሕጂ እቲ ድንሽን እቲ ስጋን ብሓንሳብ ከእትዎ እየ። እዚአን ተን ድንሽ እየን። እዚኣ ከዓ ስጋ እየን ማለት እዩ። ኣፅርየ ሓፂበ ነቲረ እየን ጸኒሐ ኣለኹ። ከምዚኣ ጌርና ሓንሳብ ንሕውሶ። እዚኣ በቃ ጥዕምቲ እያ ከዓ ጣዕምዋ። እንደገና ከዓ ቺክን ከዓ ሄልዚ እዩ። እቶም ቆልዑስ ይፈትዉ እዮም፣ ብጣዕሚ ይፈትውዎ እዮም። ከምዚ ካሪ ጌርና እንድሕር ሰሪሕናሎም ብጣዕሚ እዮም ዝፈትውዎ ማለት እዩ። ኣብ ሰሙን ሓደ ግዜ ክልተ ግዜ ኣዝዩ ኣገዳሲ እዩ ንደቅና። ከም ዝበልክዎ እንተኸነብልዖም ኢና ኢልና ንሸጋገር ኢና ካብ ትምህርቲ ምስ ኣምፃናዮም። ከምዚኣ ጌርና ሰሪሕናሎም ድሕሪ ፀኒሕና፣ ብፍላይ ምስ ራይስ፣ ባኒ ገይሮም እውን ይፈትውዎ እዮም። ሕጂ ኣነ እንታይ እየ ዝገብሮ ነዚ ኣብ ባኒ ማለት እዩ፣ ኣብ ባኒ ጨዲደ ኣብኡ የእትየ ከም ሳንድዊች ገይሮም እዮም ዝበልዕዎ። ብጣዕሚ እዮም ከዓ ዝፈትውዎ። ነዚኣ ከምዚኣ ጌርኩም ክትሰርሓሎም ኣዝየ የተባብዓክን። ፃዕዳ ሽጉርቲ ከዓ ከምዚኣ ስላይስ ገይረ መቲረ ኣዳልየን ኣለኹ። ኣብ መወዳእታ ከእትወን ማለት እዩ። ሕጂ ነዚኣ ሓንሳብ ክድን ነብላ። ከምዚኣ መሲላትልና ኣላ። ሕጂ ንእሽተይ በርበረን ጨውን እቲ ቀመማትን ክገብረላ እየ ማለት እዩ። ብጣዕሚ እያ ጽብቕቲ፣ ጥዕምቲ ከዓ ልዕሊ ኩሉ። እዚ እቲ ናይ ታምሪክ ወይ ከዓ ኣልጫ ህሩድ ንብሎ ንልጫ ዝኸውን ገጽና እውን ንገብረሉ ማለት እዩ። እቲ ኦርጋኒክ እዩ፣ እዚ ግን ኦርጋኒክ እዩ ዝጥቀም። ቁሩብ ካብዚ ክገብረሉ እየ። ከከምቲ ዓቐን ንስኽን ትፈትዎ። እዚ ከዓ ጸሊም በርበረ ማለት እዩ። እዚኣ ከዓ ኮመን። ቆቆሮ ግዜ ካብዚአን ጌርና ጽቡቅ ጌርና ነማሳስሎ ማለት እዩ። እንደገና ጨውን በርበረን ከዓ፣ በርበረ ሕጂ ኣነ ቁሩብ ንጥቀም እየ፣ ይፈትዉ እዮም በርበረ ደቅና። በርበረ ጨው ከዓ ዓቐና ማለት እዩ። ንኣሽቱ እየን ዘን ማንካ ናተይ ገይረ ኣለኹ። ድሓር ከዓ ጥዒመ ክውስኸሉ ይኽእል እየ። ኩሉ ግዜ ከነካብዶ ጥራሕ እዩ ዘይብልና። እንታይ ክንገብር ኢና ሕጂ፣ እንታይ ኢና ክንሰርሕ እንዳበልና ከነካብዶ እዩ ዘይብልና። ብፍላይ ንሕና ደቂ ኣንስትዮ ከም ኣዴታት መጠን ብዙሕ ይስራሕ ኣሎ። ብዙ ዓዲ ግዳ ከም ዝራብ እንታይ ሞ ተሳኢኑ፣ ደለኻዮ ዓይነት ኣስቤዛ ውፅኢካ ተምፅኣሉ ዓዲ እዩ። ጥራሕ ክንህከ የብልናን። እትው ኢልና ጣዕጣዕ ኣቢልና ነብስና እውን ብዘይሃሲ ጠጠው ክንብል ኣብ ክሽነ እውን ፅቡቅ ኣይኮነን። ስለዚ ከምዚኣ ጌርና ፅቡቅ መዓት እያ። ቀልዋ ናይ ስጋ ደርሆ ንበላ። እዚአን ፃዕዳ ሽጉርቲ እየን ተሪፈናና ዘለዋ። እዚአን ከዓ ብላዕሊ የእትወን ማለት እዩ። ሕጂ ቁሩብ ማይ ገይረ ክኸድና እየ። ቁሩብ ማይ ግብር ኣቢለ ክኸድና እየ። ሕጂ ተፀንሐት ቁሩብ እያ። እተን ድንሽ እንድሕር በሲልና ኣለና፣ እቲ ስጋ ናይ ቺክን ቀልጢፉ እዩ ዝበስል። እተን ድንሽ ስጋብ ዝበስላ ግን ክንከድና ኢና ቁሩብ ማለት እዩ። ከምዚኣ መሲላትልና ኣላ። ኣብ መወዳእታ ከመይ ከም ትኸውን ከዓ ክንሪኣ ኢና ማለት እዩ። ፋይናል ቁሩብ ክትበስለልና እያ ሕጂ። መወዳእታ ተመሊሰ ኣለኹ። ወዲአ እያ ሕጂ በሲሉ እቲ ድንሽ ማለት እዩ። And ኩላ ሬዲ ኮይና ኣላ። ሕጂ እቲ ማይ ዝገበርኩሉ ኦረዲ ሰትይዎ ኣሎ። ሕጂ ብሩዝ ተኾይኑ ማይ ክንውስኸሉ ንኽእል ኢና። እንድሕር ባኒ ተኾይኑ ግን ከምዛ ዘላታ ከምዚኣ ዋላ ብራብ ጌርና ከዓ ክንበልዓ ንኽእል ኢና። እቲ ረቂቕ ዘሎ ባኒ ጌርና ኣብኡ ጠቕሊልና ከዓ ክንበልዓ ንኽእል ኢና፣ ከም ኣማራጭ ማለት እዩ። ኣነ ኣዳልየዮ ዘለኹ ሕጂ ግን እዛ ቢያትን እዘን ባኒ እዚአን ከዓ ኣብ ኣልዲ እየን ዝርከባ። ብጣዕሚ እየን ረቀቕቲ። ኣብ ክልተ ከዓ ከምዚኣ ገይረን ይንፀላ እየን። በዓል ቴስኮ እውን ይኸውን እዩ። ብራውን እዩ ከዓ ማለት እዩ፣ ፃዕዳ ኣይኮነን። ኣዝየን ፅቡቓት ባኒ እየን ንቆልዑ። በዚአን ጌርና ክንቅርበን ንኽእል ኢና ማለት እዩ። ከምዚኣ ገይረ ኣዳልየያ ኣለኹ። ሕጂ ወዲኣ ኣላ ምግብና። ከምዚኣ ጌርና ኣብ ቢያትና ክንቀርባ ንኽእል ኢና ማለት እዩ። ብጣዕሚ እያ ዋላ ሕብራ ዋላ መቐረታ ከዓ ብጣዕሚ እያ ጥዕምቲ። ኣዝያ ቅልል ዝበለትን ብጣዕሚ ጥዕምትን ምግቢ ማለት እዩ። ከምዚኣ መሲላትልና ኣላ፣ ራእይዋ፣ ብጣዕሚ እያ ፅብቕቲ። ከምዚኣ ጌርና ምስ ደቅና ኮይንና ከነዳልዋ ወይ ከዓ ክንቆርሳ ንኽእል ኢና ማለት እዩ። ኩሉ ግዜ ክሽገራ ከለኽን ምግቢ እንታይ እያ ክሰርሕ ክትብላ ከለኽን ሄሉ ቤስት ቻነል ከፊትክን ክትሪኣ ትደልያ ኢኽን ወይ ከዓ ክትሪኣ ትኽእላ ኢኽን ማለት እዩ። ኩሉ ግዜ ከምዚ ቅልል ዝበለ ነገራት ከዳልወልክን እየ ኣብ ግዜ ዝረኸብኩሉ ማለት እዩ። ሰሙን ሓደ ግዜ ድዩ ክልተ ግዜ ድዩ ከዳሉ ክፍትን እየ። ስለዚ ናይ ሎማዓንቲ እዚኣ ትመስል። ኣተባብዓኒ፣ ሕጂ እየ ጀሚረያ እዛ ቻነል። ሳብስክራይብ፣ ላይክ፣ ሸር ከዓ ኣይትሕመቑ፣ ከምኡ እውን ኮመንት ማለት እዩ። ዝደለኹሞ ዓይነት ወይ ከዓ ዝደለኹና ዓይነት ኣቕርብልና እንተልክና ከዓኒ ከቕርበልክን ይኽእል እየ። ስለዚ ናይ ሎማዓንቲ እዚኣ ትመስል ነይራ። ብደይ ናይ ብሬስት ቺክን ንቆልዑ ወይ ከዓ ንዓበይቲ ከመይ ጌርና ከም ነዳሉ ማለት እዩ። ወዲኤ ኣለኹ ሕጂ። ኩሉ ግዜ ምትብባዕኩም ኣይፈለየኒ። ከምዛ ዝበልኩም ከዓ ንቁርሲ ንምሳሕ ንደቅና ብፍላይ ማለት ናይ ቆልዑ ኢና ቁርቢ ንሸጋገር እንታይ ኢና ከነብልዖም ኢልና ኩሉ ግዜ ሄሉ ቤስት ቻነል ዝዘክራ ኢኽን። የቐንየለይ።